እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 30 መስከረም መደብና መጀመርያ ዜና ክቐርብ እዩ። ብድሕሪ እዚ ኸዓ ንሎሚ ዕላል ምስ ወይዘሮ ጸዳል ዮሃንስ ኣዳሊናልኩም ኣለና። ሰናይ ምክትታል ንምነየልኩም። ዝርው እብል ውሽጠይ ክሓስበኪ፣ ሓዲረ ስኢነ። ፍርህ ፍርህ እብል ድእለይ፣ እጭነቕ ሱቕ ኢለ። ኣይ ድቃሳይ መግቢ መጋገዝኒ፣ ጸማልያ መሲለ ኣብ ምዉቕ ጸወታ ዝን እንዳበልኩ ካብ ሰበይ ፍለ። ብርሃናተይ በብዘለናዮ፣ በብዘለናዮ ሓቦ ጌርና ንውጻዮ። ፍቕረይ ናተይ ኣብ ልብኺ ሕዝዮ፣ ኣብ ልብኺ ሕዝዮ ዝተባሃልናዮ። ኣጆኺ ብዘየገድስ ንጽምሙ ግዜ እንተነውሐ፣ ብዘየገድስ ሻቕሎትን ናፍቖትን እንተበዝሐ፣ ክንደይ ክምክር እዩ ጻማ ሓቦ እዋን ምስ በጽሐ። ረኣየኒ ኣይወ ጽባሕ ምስ ሓለፈ ኩሉ፣ ረኣየኒ ክንዝክሮ ከነዋግዓሉ። ሓቦ ግበሪ ጽባሕ ማለት ቀረባ እንዳኣሉ። ንደለኹ ክህሉ እቲ ዘለኽዮ ቦታ፣ ከሕንክኸኪ ሓቒፈኪ ኣባብ ደግምታ። ንደለኹ ህዊ ሕጂ ክንደይ ንደለኹ ከሕንክኸኪ ክኣባብለኪ ንደለኹ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ብሰንኪ ሃይማኖታዊ ምርጫኦም ኣብ ኣብያተ ማእሰርቲ ስርዓት ህግደፍ ዝሳቐዩ ዘለዉ ኤርትራውያን ዜጋታት ኣብ ዝበኣሰ ጥዕናዊ ኩነታት ከም ዝርከቡ ተሓቢሩ። ብሰንኪ ኣብ ሃገሮም ዘሎ ጸጥታውን ፖለቲካውን ዘይምርግጋእ ናብ ሃገራት ምዕቡል ዓለም ተሰዲዶም ዕቑባ ናይ ዝሓቱ ኤርትራውያን ዝርከብዎም ስደተኛታት ቁጽሪ ኣብ ዝለዓለ ብርኩ በጺሑ ምህላዉ UNHCR ኣመልኪቱ። ስርዓት ህግደፍ ምስ እዋናዊ መንግስቲ ግብጺ ዘርእዮ ዘሎ ናይ ምድንጋጽ መርገጺታት ልዕሊ ካልእ እዋን በሪኹ ምህላዉ ተቓሊሑ። ዜና ብዝርዝር። ብሰንኪ ሃይማኖታዊ ምርጫኦም ኣብ ኣብያተ ማእሰርቲ ስርዓት ህግደፍ ዝሳቐዩ ዘለዉ ኤርትራውያን ዜጋታት ኣብ ዝበኣሰ ጥዕናዊ ኩነታት ከም ዝርከቡ ምንጭታት ድምጺ መድረኽ ካብ ውሽጢ ሃገር ሓቢሮም። እቶም ካብ 10 ክሳብ 15 ዓመታት ብዘይ ዝኾነ ፍትሓዊ መስርሕ ኣብ ካልኣይ መደበር ፖሊስ ስርዓት ኢሳያስ፣ ማለት ኣብ ካርሸሊ ተዳጒኖም ዝርከቡ ምእመናን እሱራት፣ ኣብ ጸበብቲ ቸላታት ብዘይ ዝኾነ ናይ ዕረፍትን ምንቅስቓስን ሰዓታት ተቋሪኖም ስለ ዝውዕሉ፣ ኣብ ዝለዓለ ብርኪ ጥዕናዊ ጸገማት ከም ዝርከቡ ምንጭታትና፣ ካብቲ ናይ መዳጎኒ ቦታ ብሰንኪ ጸቢብ ኣተሓሕዛ ናብ ኣፋፌት ሞት ተቓሪቡ ናብ ናይ ገዛ ማሕዩር ዝተመሓላለፈ እሞ፣ ብ24 መስከረም 2014 ናብ ውሑስ ቦታ ግዒዙ ዝርከብ ውልቀ ሰብ ዝረኸብዎ ሓበሬታ ምርኩስ ብምግባር ኣረጋጊጾም። እቲ ስሙ ዛጊት ክጥቀሰሉ ዘይመረጸ ዜጋ ኣብ ዝሃቦ ኣቃላዒ ሓበሬታ፣ ልዕሊ 14 ዓመትን መንፈቕን ከም ዝተዳጎነን ሓያሎ ተኸታተልትን ኣሰቀቕትን መርመራታት ከም ዝሓለፈን፣ እዚ ኢሰብኣዊ ኣተሓሕዛ ኣብ ጥዕንኡ ብዘስዓበሉ ጸገማት፣ ጉዳዩ ኣብ ናይ ገዛ ማሕዩር ኮይኑ ክረኤ ኣብ ዝተወሰነሉ ኸኣ፣ ብደለይቲ ፍትሒ ናብ ውሑስ ቦታ ብሰላም ክግዕዝ ሓገዝ ከም ዝተገብረሉ ንምንጭታት ድምጺ መድረኽ ኣብ ዝሃቦ ቃል መስኪሩ። እቲ ግዳይ ኣብ ሓበሬትኡ፣ ብሰንኪ ሃይማኖታዊ ግዴትኦም ኣብቲ ምስ ኢትዮጵያ ዝነበረ ዶባዊ ኲናት ኣይተሳተፍኩምን ተባሂሎም ብጥርጠራዊ ክሲ ኣብ ኣብያተ ማእሰርትታት ኣስመራን ዓዲ ዃላን ተቐይዶም ዝጸንሑ 16 ኤርትራውያን ኣብ ምጽዋዕ ናብ ዝርከብ ቤት ጽሕፈት ሃገራዊ ድሕነት ኣብ ትሕቲ ጽኑዕ ሓለዋ ተጸዊዖም፣ ብወዲ በየነን ስኮሎፍን ዝበሃሉ ኣባላት ጸጥታ፣ ነቲ ካብ ቤት ጽሕፈት ፕሬዚደንት ዝተሰደ ካብ 22 ክሳብ 27 ዓመት ናይ ማእሰርቲ ፍርዲ ከም ዝተበየነሎም ዝሕብር ደብዳቤ ከም ዝተነበሎም ኣቃሊዑ። ምስዚ ኣብ ዝዛመድ ዜና እውን፣ ኣብ ዓዲ ኣበይቶ ዝበትኡ ብሕሱም ማህረምቱን ጭኮናኡን ዝፍለጥ ብጸሮና ዝጽዋዕ ሚካኤል ዝተባህለ መርማሪ ስርዓት ህግደፍ፣ ብ24 መስከረም 2014 ምስ ተሓጋገዝቱ ንሓደ እሱር ጨፍጪፎም ህይወቱ ከም ዘስኣንዎን ንስድርኡ ኸኣ ባዕሉ ነብሱ ከም ዘሕለፈ ኣምሲሎም ከም ዘርድእዎምን ምንጭታትና ካብቲ ቤት ማእሰርቲ ብዝሓለፈሎም ሓበሬታ ኣረጋጊጾም። ብመሰረት ሓበሬታ ምንጭታትና፣ ስድራ ናይቲ ግዳይ ሬሳ ወዶም ክቕበሉን ግቡእ ስርዓተ ቀብሪ ክገብሩሉን ናብ ዝጠለቡሉ ንነዊሕ ሰዓታት ተዳጒኖም፣ ካብቶም ነቲ ኣሰቃቒ ተግባር ዝፈጸሙ ኣባላት ጸጥታ ናይ ምፍርራሕ ስጉምትታት ከም ዝተዋህቦም ክፍለጥ ተኻኢሉ ኣሎ። ስርዓት ኢሳያስ ነዞም ከም በዓል ሚካኤል ዝኣመሰሉ ህይወት ሰላማዊ ዜጋ ክወስዱ ዘይሽግሮም ግዝያውያን መጋበርያታቱ ዝደለይዎ ግፍዕታት ከተግብሩ ቀይዲ በተኽ ዝኾነ ባይታ ከም ዝፈጥረሎም ብምሕባር፣ እዞም መጋበርያታት እዚኣቶም ግዜኦም ምስ ኣኸለ ንባዕሎም ግዳያት ናይቲ ዝሰርሕሉ ዘለዉ ስርዓት ከም ዝኾኑ ዘመልከቱ ምንጭታትና፣ ከም መርኣያ ናይዚ ጆን ጋላንን ኢድሪስን ዝተባህሉ ኣቐዲሞም መጋበርያ ናይዚ ስርዓት ዝነበሩ ጨካናት መርመርቲ፣ ኣብዚ እዋን እዚ ኣብ ቤት ማእሰርቲ ሰምበል ኣብ ካሜራ 7 ተደርብዮም ከም ዝርከቡ ኣቃሊዖም። ምንጭታትና ኣብ መወዳእታ፣ ምስዚ ቀታሊ ስርዓት ተጸጊዖም ህዝቦም ዝብድሉ ዘለዉ ወገናት ኣብ ነብሶም ተመሊሶም ጸገማት ህዝቢ ከም ጸገሞም ወሲዶም ሓለይቲ ተደናገጽቲ ዜጋታት ክኾኑ ጸዊዖም። ብሰንኪ ኣብ ሃገሮም ዘሎ ጸጥታውን ፖለቲካውን ዘይምርግጋእ ናብ ሃገራት ምዕቡል ዓለም ተሰዲዶም ዕቑባ ናይ ዝሓቱ ዘለዉ ኤርትራውያን፣ ሶርያውያን፣ ኣፍጋኒስታውያንን ኢራቓውያንን ቁጽሪ ኣብ ዝለዓለ ብርኩ በጺሑ ምህላዉ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት UNHCR ኣብ ሳልስቲ እዚ ብዘውጽኦ ወግዓዊ መግለጺ ኣመልኪቱ። እቲ ኣህጉራዊ ትካል ኣብ መግለጺኡ፣ ኣብ መፋርቕ ናይዛ ሒዝናያ ዘለና ዓመተ 2014 ጥራይ ልዕሊ 330,000 ዜጋታት ኤርትራን ዜጋታት ሃገራት ማእከላይ ኤዥያን ናብ ሃገራት ኤውሮጳን ሰሜን ኣሜሪካን ተሰዲዶም ዕቑባ ከም ዝሓተቱ፣ እዚ ኣሃዝ እዚ ምስ ኣብ ዝሓለፈ ዓመተ 2013 ዝነበረ ፍቕዲ ስደተኛታት ጠለብቲ ዕቑባ ክነጻጸር እንከሎ ድማ ብ24 ሚእታዊት ክብ ኢሉ ምህላዉ ኣፍሊጡ። እዚ ኣሃዝ እዚ ኣብ ምዝዛም ናይዛ ሒዝናያ ዘለና ዓመት እውን ብዕጽፊ ከይዛየደ ከም ዘይተርፍ ዘገንዘበ እዋናዊ ጸብጻብ UNHCR፣ ኣብ ሃገራት ኤውሮጳን ሰሜን ኣሜሪካን ካብ ወርሒ ሰነ 2014 ዛጊት ውሳኔ ዘይተዋህቦም ጠለባት ዕቑባ ናይ ኣስታት 320,000 ካልኦት ስደተኛታት ከም ዘለዉ እውን ኣተሓሳሲቡ ኣሎ። ካብ መንግስትታት ናይተን ብጻዕቂ ዕቑባ ዝሕተተለን ዘሎ ኣስታት 44 ሃገራት ምዕቡል ዓለም ንዝተረኽበ ሓበሬታ ምርኩስ ብምግባር ዝተዘርግሐ እዋናዊ ጸብጻብ UNHCR፣ ክሳብ ምዝዛም ዓመተ 2014 ዕቑባ ናይ ዝሓቱ ስደተኛታት ጠቕላላ ቁጽሪ ኣስታት 700,000 ክበጽሕ ምዃኑ ብምእማት፣ እዚ ኣሃዝ እዚ ሃገራት ኤውሮጳን ሰሜን ኣሜሪካን ኣብ ውሽጢ ዝሓለፉ 20 ዓመታት ገጢምወን ዘይፈልጥ ተርእዮ ከም ዝኾነ ኣፍሊጡ። ላዕለዋይ ሓላፊ ናይቲ ኣህጉራዊ ትካል ኣቶ ኣንቶኒዮ ጉቴሬስ ነቲ ኩነታት ኣመልኪቱ ብዝሃቦ መግለጺ፣ ኣብ ዞባ ቀርኒ ኣፍሪቃን ማእከላይ ኤዥያን ንዘሎ ዘይምርግጋእን ፖለቲካዊ ጸቕጥን መሰረታዊ ፍታሕ እንተዘይተናድዩሉ፣ ዋሕዚ ስደተኛታት ናብ ምዕራባዊ ዓለም ከቋርጽ ከም ዘይኮነ ብምትሕስሳብ፣ ብቐጻሊ ዋሕዚ ስደተኛታት ዝሽገራ ዘለዋ ሃገራት እውን ምስ ግዜ መጻኢአን ንምውሓስን ቁጥቢ ተፈጥሮኣዊ ጸጋታት ንመጻእቲ ወለዶታተን ከገድሰን ስለ ዝኾነን፣ ጉዳይ ስደተኛታት ኣብ ሃገረን ኣሉታዊ ፍታሕ ከናድያሉ ከይጀመራ ከም ዘይተርፋ ዘለዎ ስክፍታታት ኣተንቢሁ። እቲ ላዕለዋይ በዓል ስልጣን ወሲኹ፣ ኣብ ከም ጀርመን፣ ሕቡራት መንግስታት ኣሜሪካ፣ ፈረንሳ፣ ቱርክን ጥልያንን ዕቑባ ናይ ዝሓቱ ዘለዉ ስደተኛታት ፍቕዲ ብዘሰንብድ ዓቐን ይብርኽ ምህላዉ ብምግንዛብ፣ ኣብ ከም ሃንጋሪን ፖላንድን ዝኣመሰላ ሃገራት ማእከላይ ኤውሮጳ፣ ከምኡ እውን ኣብ ኣህጉር ኣውስትራልያ ግና ቁጽሪ ሓተትቲ ዕቑባ ብዕጽፊ ከም ዝነከየን፣ እዚ ኸኣ እተን ሃገራት ክኽተልኦ ጀሚረን ብዘለዋ ተረርቲ ፖሊሲታት ኣብ ጉዳይ ስደተኛታት ከም ዝኾነ ኣስሚሩሉ። ጉዳይ ኤርትራውያን ስደተኛታት ኣህጉራዊ ዝርግሐ ይሕዝ ከም ዘሎ ዘይሓበአ እዋናዊ መግለጺ UNHCR፣ እዚ ኸኣ ኣብ ውሽጢ እታ ሃገር ዘሎ ካብ ኲናትን ሽበራዊ ንጥፈታትን ብዝብእስ ጸቓጢ ምሕደራ ዝስዕብ ዘሎ ምዃኑ ብምትሕስሳብ፣ ኣህጉራዊ ማሕበረሰብ ዓለም ብሓፈሻ፣ እተን ብዋሕዚ ኤርትራውያን ስደተኛታት ዝሽገራ ዘለዋ ሃገራት ምዕቡል ዓለም ከኣ ብቐንዱ፣ ነዚ ኩነት እዚ መሰረታዊ ፍታሕ ንኽረክብ ይሰርሓ ከም ዘየለዋ ነቒፉ። ብመሰረት ጸብጻብ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት፣ UNHCR፣ ዓመታዊ ልዕሊ 3,000 ኤርትራውያን ኣብ ሃገሮም ብሰንኪ ዘሎ ቀታሊ ምሕደራ ጎረባብቲ ሃገራት ብምስንጣቕ ናብ ምዕራባዊ ዓለም ከም ዝግዕዙ፣ ኣብ ጉዕዞኦም ከኣ ግዳያት ሓያሎ ተፈጥሮኣዊ ሓደጋታት ኮይኖም ካብ ህይወት ምስኣን ክሳብ ዘይሓዊ ስንክልና ከም ዘጓንፎም ይፍለጥ። ስርዓት ህግደፍ ምስ እዋናዊ መንግስቲ ግብጺ ዘርእዮ ዘሎ ናይ ምድንጋጽ መርገጺታት ልዕሊ ካልእ እዋን በሪኹ ምህላዉ ምንጭታት ድምጺ መድረኽ ካብ ከተማ ኒውዮርክ ኣቃሊሖም። ነቲ ኣብ ከተማ ኒውዮርክ ዝቃናዕ ዘሎ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝከታተሉ ዘለዉ ምንጭታትና ከም ዘመልከትዎ፣ ኣብቲ ኣኼባ ንኽሳተፍ ብስርዓት ኢሳያስ ተላኢኹ ዘሎ ሚኒስተር ወጻኢ ጉዳያት ናይቲ ስርዓት ኣቶ ዑስማን ሳልሕ፣ ምስ ግብጻዊ መዘናኡ ኣቶ ሳምሕ ሾክሪ ተራኺቡ ኣብ ዝተፈላለዩ ረብሓ ክልተኣዊ ወገናት ዘውሕሱ ዛዕባታት ከም ዝተመያየጡ ክፍለጥ ተኻኢሉ ኣሎ። ስርዓት ህግደፍ ምስ ግብጺ ዘማዕበሎ ዘሎ ቅልጡፍን ተሃዋኽ ዝተሓወሶን ናይ ኣጸግዑና ርክባት ብዙሕ ትንተናታት ይወሃቦ ከም ዘሎ ዘመልከቱ ምንጭታትና፣ እዚ ስርዓት ኢሳያስ ክሳብ ክንደይ ካብ ዞባዊ መድረኽ ተነጺሉ ኣብ ንኡሳን ናይ ዘራይ ምርካብ ኣማራጺታት ይሃልኽ ምህላዉ ዘመስክር ከም ዝኾነ ዘነጽር ምዃኑ ኣተሓሳሲቦም። ውልቀ ሰብ ኢሳያስ ብ11 መስከረም 2014 ተልእኾኡ ዛጊት ዘይተነጸረ ዘይወግዓዊ ምብጻሕ ምግባሩ ዘዘኻኸሩ ምንጭታትና፣ ጽንጽንታኣዊ ዕላማ ናይቲ ዑደት፣ ኢሳያስ ነቲ ካብ ጎረቤት ሃገር ኢትዮጵያ ክመጻኒ ይኸውን እዩ ዝብሎ ክሳብ ወተሃደራዊ ስጉምቲ ዝኸይድ ስግኣት ንምዝላቕ፣ ብጉዳይ ዋንነት ፈለግ ኒል ኣብ መንጎ ግብጽን ኢትዮጵያን ሳዕሪሩ ንዘሎ ስትራቴጂካዊ ምስሕሓባት ክኸስበሉ ንምህቃን ከም ዝኾነ የገንዝቡ። እዚ ጉዳያት ወጻኢ ስርዓት ህግደፍ ምስ ግብጻዊ መዘናኡ ዘካየዶ ርክብ እምበኣር፣ ቀጥታዊ ምስክርነት ናይቲ ስርዓት ኢሳያስ ምስ ግብጺ ከደላድሎ ዝደሊ ዘሎ ኩለንትናዊ ዝምድና ከም ዝኾነ ምንጭታት ድምጺ መድረኽ ኣስሚሮምሉ። ንሎሚ ዝተዳለወ ዜና እዚ እዩ ነይሩ፣ ክቡራት ተኸታተልቲ። እዚ ድምጺ መድረኽ ኤርትራውያን እዩ። ዝኸበርኩም ተኸታተልቲ መደባት ድምጺ መድረኽ፣ ድምጺ መድረኽ ካብ ዝመጽእ ሓሙስ 2 ጥቅምቲ 2014 ኣትሒዛ ወትሩ ሓሙስ ንፍርቂ ሰዓት ንመንእሰያት ዝምልከት ፍሉይ መደብ ከም እተቕርብ ብሓጎስ ተበስር። እዚ ብጉዳይ መንእሰያት ዘተኩር መሃሪ፣ ሓባርን ኣዘናጋዕን መደብ፣ መንእሰያት ሓሳብ ሓድሕድ ዝለዋወጥሉ፣ ዝሳተፍሉን ተመክሮ ዝቐስምሉን ናይ ዘተ መድረኽ ንክኸውን እዩ እቲ ዕላማ። ኣብዚ መደብ እዚ ንያታውን ባህላዊ ኩነታት ህዝብና ዝምልከት ባህላዊ ክብርታትና፣ መንእሰያት ኣብ ዝተፈላለየ ዕድመን መዳያት ህይወትን ንዘጋጥሞም ተመክሮ ዘዘንትውሉ ትረኻ ፍጻሜታት፣ ከምኡውን ደሃይ ውሽጥን ስደትን ዝድህስስ መደባት ተመክሮ ክህሉ እዩ። እዚ ተሳተፍቲ ብዝፈልጥዎን ዝመልክዎን ቋንቋ ከበርክትሉ ዝኽእሉ፣ ንኣበርክቶን ተሳትፎን መንእሰያት ተኣማሚኑ ዝጅምር ዘሎ መደብ እዚ፣ ኣብ ጉዕዞ ብሓሳባትን ርእይቶን ሰማዕቱ እናሃብተመ፣ መኣዲ ዘተን ልዝብን መንእሰያት ከም ዝኸውን ብልዑል ተስፋ ይጅምር ኣሎ እሞ፣ ደገፍኩም ከይፍለዮ ይምሕጸን። ፈላሚ መደቡ ኸኣ ንዝኽሪ ህልቂት ዜጋታትና ኣብ ላምፔዱዛ ወፊይዎ ኣሎ። ሓሙስ ድሮ ዓመት ዝኽሪ ላምፔዱዛ ኣብ ድምጺ መድረኽ ምስ መደብ መንእሰያት የራኽበና። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ሎሚ እውን ዕላል ምስ ጋሻና ኣዳሊናልኩም ኣለና። ጋሻና ጽዳልያ ኣብዚ ተረኺባ ኣላ፣ ዕድሜና ኣኽቢራ። ስለዚ ጽዳል፣ እንኳዕ ደሓን መጻኺ። መጀመርታ ነቲ ዘረባ ክጥዕመልና፣ መን ኢኺ ምስ ሰማዕትና ክትላለይ ዕድል ክበኪ። ሰላም፣ መጀመርያ ነዚ ዕድል እዚ ዝሃብክኒ ብጣዕሚ የመስግን። ኣነ ጸዳል ዮሃንስ እበሃል። ምንኣስ ሓፍታ ነስቴር ዮሃንስ እየ። ኣስቴር ዮሃንስ ሓንቲ ካብቶም ናይ ሕልና እሱራት ኣብ ኤርትራ ን11 ዓመት ብዘይ ፍርዲ፣ ብዘይ ሓደ መዓልቲ እውን ኣብ ፍርዲ ከይቀረበት፣ ክሲ እውን ዘይተመስረተላ ሓንቲ ካብቶም ብዙሓት ኤርትራውያን እሱራት እያ። ኣስቴር ዮሃንስ ማለት፣ ሰማዕትና እውን ምእንቲ ክርድኦም፣ ኣስቴር ዮሃንስ በዓልቲ ቤቱ ንጴጥሮስ ሶሎሙን፣ ክልቲኦም፣ ጴጥሮስ 13 ዓመቱ፣ ኣስቴር ከዓ 11 ዓመታ ኢልካ ሓቀይ ጽዳል? እወ። ካብ ዝእሰሩ፣ እቲ ዛዕባና ናይ ሎም መዓልቲ ናይ ዕላልና ዛዕባ እውን ንሱ እዩ። ንዝኽሪ 18 መስከረም 2001 ከም መዓልቲ እሱራት ዝኸይድ ዘሎ መደባትና ናይ መስከረም ምስኡ ዝተተሓሓዘ እዩ። ጽዳል እውን ክትከታተልዮ ቀኒኺ ኢኺ፣ ክትሰምዕዮ ከም ዝቐናኺ በብሸነኻቱ ኣብ ኩሉ ኣብ ደገ ዘሎ ኤርትራዊ ተቃዋማይ፣ ሕልና ዘለዎ ወዲ ሃገር ብምሉኡ ነዚ ጉዳይ እዚ ኣትቢዖም ተተሓሒዞም ሙሉእ መስከረም ኣብ ዝኽሪ እዩ ቀንዩ። ሕጂ እውን ናብኡ ኢና ኣብቲ ዛዕባ እቲ ኢና ዘለና። ስለዚ ጽዳል ሓፍቲ ኣስቴር ዮሃንስ ሰይቲ ጴጥሮስ ሰሎሞን ማለት እዩ። ጽዳል፣ እንታይ ትሓስቢ ኣብ ዝኽሪ ናይ መበል 11 ዓመት ንኣስቴር፣ መበል 13 ዓመት ከዓ ንጴጥሮስ ምስ ብጾቱ ንዝክረሉ ዘለና ነቲ መዓልቲ፣ ቁሩብ እቲ ኣብ ርእስኺ ዝኸይድ ሓሳባት፣ እቲ ስምዒታት ክተካፍልና እንተኽኢልኪ፣ እንታይ ይስምዓኪ? ብኸመይ ትዝክርዮ? እንታይ ትርጉሙ ኸ እዚ ንዓኺ? ኣነ ከም ወላዲት ኮይነ ሓደ ኣብቲ ናይ ኣደይ ቦታ ከምኡውን ወላዲት ስለ ድኾንኩ ስለ ዝወለድኩ፣ እቲ ሓልዮት ናይ ውላድ ብእኡ መነጽር ክሪኦ ከለኹ፣ ብጣዕሚ ካብ ኩሉ ነተን ኣዴታት ክዝክር ከለኹ፣ ልክዕ ከምዚ ኣነ እንተዝኸውን ኣብቲ ናተን ቦታ እሞ ደሃይ ውላድካ ን13 ዓመት ብዘይ ክሲ፣ እቲ መሰል ናይ እሱራት እውን ቤተሰቦም ክበጽሖም፣ ደቆም ክርእይዎም፣ ደድልዮም ነገራት እውን ከተብጽሕ ኢልካ ክትከይድ እሞ፣ ደብዳቤ ናቶም ክትረክብ፣ ንሱ እውን ዘይብሉ ብምዃኑ፣ ክሳዕ ክንደይ ከቢድ ከም ምዃኑ፣ የሕዝነኒ እተን ኣዴታት ዝሓልፈኦ ዘለዋ። ከም ሓፍቲ ኮይነ እውን ከብሎ ከለኹ፣ እቲ ናይ ሕውነት ዝነበረኒ፣ ፍቕሪ ድዩ፣ ሓልዮት ድዩ፣ ወላ እውን ሓንሳእ ሓንሳእ ዘይትሰማማዓሉ ነገራት ናይ ኣሕዋት ነገር ኣብ እኳ። ኣሕዋት ኮይንካ ንሱታት ከይተረፈ ይናፍቖ። ኣብቲ ናታ ቦታ ኮይነ ክሓስቦ ከለኹ ኣነ፣ ንሕና ኣብ ደገ ኣለና፣ ኣብ ዝደለናዮ ቦታ ክንከይድ ንኽእል፣ ዝደለናዮ ነገር፣ ከነማርጽ ንኽእል። ሓንቲ መዓልቲስ፣ ኣብ ሓንቲ ሩም እንተዝዕጾ ን24 ሰዓት ከመይ ገይረ ምኸኣልክዎ? እሞ ኸኣ 11 ዓመት ኣብ ሓንቲ ሳንሳ ምስ ሰብ ክትዛረብ ዘይትኽእል፣ እሞ ብዙሕ ሓሳባት ከኣ ክመጸካ ክእል እዩ። ንበይንኻ ክትኮን ከለኻ ብዙሕ ሓሳብ መጸካ፣ ናይ ደቃ ይረኣያ፣ ናይ ኣሕዋታ፣ ናይ ኣዲኣ፣ ከምኡ እውን፣ ናይ ጴጥሮስ በዓል ቤታ፣ ትፈትዎ በዓል ቤታ። እዚ ኩሉ ነገር፣ ንበይና ብሓንቲ ስታንሳ ተዓጽያ ክትሓስብ ከላስ ከመይ ይስምዓ ኸውን? ከመይ ትህሉ? እንታይ ኮን ትሓስብ ትኸውን? እቲ ጭንቀታ ክትግምትዮ ትፍትኒ። እዋ። ድሓረይ ከኣ ንሳ እውን፣ ብዘይ ደቃ፣ ንደቃ ከይረኣየት ንክንድዚ ዓመታት፣ ትሓስቦ ከላ ከመይ ኮን ህልው፣ እንታይ ኮን ገብሩ ህልው፣ እንታይ መሲሎም ህልው፣ ኢላ ክትሓስብ ከላ እንታይ ኮን ስምዓ ኸውን? ትኽእሎ ዶ ትኸውን? ብተስፋ ጽባሕ ንጎስ ደቀይ ክሪኦም እየ። ኢላስ በርቲዓ ዶ ትወጾ ትኽእል ትኸውን ይብል እሞ ይትምነ ኸኣ ከምኡ። ንኹሉ ብሓቦን ብትብዓትን ክትወጾ ይትምነን ይጽልን። እዋ። እምበር ከቢድ ከም ምዃኑ፣ ናይ ብሓቂ እዩ። ኣንኳይ ዶ ነቲ ኣብ ጸልማት፣ ክስታይ ኣቢሉ ዘሎ፣ ኣብ ሓንቲ ስታንሳ ተዓጽዩ ዘሎስ፣ ንዓና ከማን ክንሓስቦ ከለና ሓንሳእ ሓንሳእ ንበይነይ ክሓስቦ ከለኹ ይጭነቕ። ከቢድ እዩ። ግን ከኣ፣ ያ፣ ግን ከኣ፣ ኣብኣ እውን እምነት ኣለኒ። ንኹሉ፣ ክኢላቶ፣ ከም ትወጽእ፣ ይኣምን። ኣዎ። ንምንታይ፣ እዚ ነገር እዚ ልክዕ ከምቲ፣ ናይ ናጽነት ዝነበረ ቃልሲ እዚ እውን ንሓርነት ኢሎም፣ ነፍሶም ወፍዮም ኣብዚ ኩሉ ስቓይን መከራን ከም ዝወደቑስ ይፈልጥዎ እዮም። እንታይ እዩ? ንምንታይ ኢሎም እዮም ኣብዚ ኩሉ ውሽጢ ኮይኖም ስለ ዝፈልጥዎስ፣ ንኹሉ ሰጊሮም ጽባሕ ንጎ፣ ክንረአ ከም ምዃኑስ ይኣምን። እዋ፣ እዋ። ኣብ ርእሲኡ ኸዓ ምናልባሽ ዶ ከምቲ፣ ሕጂ ካብቲ ናይ ቃልሲ ፍልይ ዘብሎ ቆልዑት ምህላዎም፣ ናይቶም ቆልዑት፣ ናፍቖት ድዩ ናታቶም ሓሳባት ኣብ ግምት እቲኻሲ ዝያዳ ተስፋ ገይሮም ዝያዳ ሓይሊ ገብሩ ይኾኑ ድብል ሓሳብ ዶ መጸ ክኸውን? እወ፣ ንሱ፣ ብኡ ከዓ እጸናናዕ፣ ንምንታይ ሕጂ፣ ብንኣሽቶኦም ዝገደፍዎም ቆልዑ ኣለዎም ሞስ ንዕኦም ክንብልሲ ንኹሉ፣ ብትብዓት ክንወጾ ኣለና ኢሎም ሞራል ገይሮም፣ ነፍሶም፣ ኣትቢዖም ክሓልፍዎ ከም ምዃኑስ፣ ተስፋ ገብር ይኣምን እውን። እወ፣ ግርም። ከመይ ኣለዉ እቶም ቆልዑ ጸዳል? ቁሩብ ናታቶም ደሃይ፣ ክተካፍልና ትኽእሊ ዶ? ንእግሪ መንገዱ እውን መን ኢልዎ ይሰምዑና ህልው ኾኑ ምሳና ምስቲ ሰማዒ ብምሉኡ፣ ንሶም እውን ደሃይ ቆልዑቶም ይረኽቡ። እንታይ ኣሎ ክትነግርና ትኽእሊ? ቆልዑ መቸም ክኢሎሞ ፍቕሪ ናይቲ ኣብ ከባቢኦም ዘሎ ናይ ዓባያቶም ድዩ ናይ ሓትነታቶም ናይ ኣሞታቶም ናይ ኩሉ ፍቕርን ምሕብሓብን ስለ ዘይተፈልዮም እቶም ቆልዑ እሳቶም እውን ንፉዓት እዮም። ብትብዓት ትምህርቶም ወዲኦም ሃይ ስኩል ማለት እዩ። ሕጂ ደገ ወፂኦም ኣለዉ፣ ይመሃሩን ይሰርሑን ኣለዉ። ኩሎም ጎቢዞም እዮም። ዓበይቲ ወዳት ኮይኖም እዮም፣ ናይ ዩኒቨርሲቲ ተምሃሮ እዮም ኮይኖም ዘለዉ። ሕጂ እታ ዝነኣሰት መኣዛ እያ። ዝሓለፈ እዋን ኣብ ኢንተርቪዋት ወይ ከዓ ኣብ ኢንተርነት ወፂኡ ዝነበረ ደብዳቤ ንወለደይ ኢላ ዝፀሓፈቶ ኣንቢብክዮ ትኾኒ። እወ እወ። እሳ እውን ሕጂ ዓባይ ጓል ኮይና ሽሕ እኳ ኣብቲ ንሳ ንእሽቶ ከላ እዮም ክልቲኦም ተፈልዮማ። ጓል ክንደይ ነይራ? ኣስቴር ክትወፅእ ከላ ቀዲማ ንትምህርቲ ስለ ዝወፀት ጓል 2 ዓመት ነይራ ኣስቴር ክትወፅእ ከላ። ጴጥሮስ ክእሰር ከሎ ከዓ ጓል 4 ዓመት እያ ነይራ። ሕጂ ብዙሕ ኣብቲ ዕድመ ሲ ብዙሕ ዝዝክርዎ ነገራት የብሎምን። እቲ ዝዓበየ ወዲ ክንደይ ነይሩ ሽዑ? እቲ ዝዓበየ ወዲ 11 ዓመት ነይሩ። ስምዖን ወዲ 11 ዓመት ነይሩ። ዘርኣይን ሃናን ከዓ ደቂ 10 ዓመት ነይሮም ማለት እዩ። መኣዛታ ዝነኣሰት ከዓ ጓል 4 ዓመት ነይራ ማለት እዩ። ብኸመይ ይመዝንዎ ሕጂ ተመሊሶም ክሓስብዎ ከለዉ ነቲ ነገር ኩሉ እቲ ዝግበር ንጥፈታት ንዓኣቶም ዝምልከት ብኤርትራውያን ደለይቲ ለውጢ ዝግበር ኣክቲቪቲስ ንጥፈታት ክግበር እንከሎ ብኸመይ ይዕዘብዎ? ትርጉም ህቦም ዶ ንዓኣቶም? ካብቲ ዝገርመኪ ብኤርትራውያን ከምቲ ዝግባእ ሲ ካባይ ጀሚርኪ ኣይነጠፍናን። ንምንታይ ዋላ ኣብ ዓዲ ከለና እውን ዝኾነ ሰብ ክእሰር ከሎ ሓደ ሰብ ተኣሲሩ ተተባሂሉ ገለ በዲሉ ኸውን እዩ ዝበሃል። ባዕልና ኩሉ ንውድኦ ክንዲ እሞ ፍርዲ ይቕረብ እሞ እቲ ገበኑ ጠበቃ ገይሩ ንባዕሉ እንተኸላኺሉ ኩሉ ምርመራታት ተገይሩ እዩ። ብድሕሪ እቲ ፍርዲ ገበነኛ ኮይኑ ምስ ተረኽበ እዩ ገበነኛ ምዃኑ ሰብ ክንዛረበሉ ዝግባኣና። ከምኡ እዩ ከዓ እቲ ስርዓት እውን ክኸውን ዝግብኦ። ግን ዝኾነ ሰብ ምስ ተኣስረ በቃ ተኣሲሩ ተኣሲሩ ኢልካ ስቕ በሃል። ኣብ ፍርዲ ቅርብዎም፣ መሰል ናይ እሱራት እውን ይተሓሎ ዝብል ድምፅስ ኣይትሰምዕን ኢኻ ኣብ ዓዲ። ደገ ከዓ ሕጂ ሕጂ እዩ መቸም እቲ ደላይ ለውጢ እውን ሕጂ እንዳበዝሐ ከይዱ። እምበር ቅድሚ ሎሚ ከምቲ ዝግባእ ስለ ዘይተገብረ ኣብ ፈቐድኡ ቤት ማእሰርትን በሽሓት ዝኾኑ እሱራትን እዮም ዘለውና። እቲ ሰራርሓ ስጋዕ ሕጂ ኣይተመሓየሸን። ንኣብነት ሓደ ሰብ ተኣሲሩ ኣብ ውሽጢ 48 ሰዓት ክሲ ክቐርበሉ እዩ ዝግባእ። ኣብዚ ግን ንዓመታት ልዕሊ 20 ዓመት ዝገበሩ እሱራት ኣለውና። ሓደ መዓልቲ እውን ድምፆም ተሰሚዑ ይፈልጥ ወላ ኣብ ክሲ ቀሪብሎም ሲ ኣብ ቤት ፍርዲ ቀሪቦም ዘይፈልጡ ኣለውና። እዚ ከዓ ከም ዝመስለኒ በቲ ሓደ ወገን ንሕና ህዝቢ ኤርትራ ተሓተቲ ኢና። እቲ መንግስቲ ጥራይ ኣይኮነን። ከምኡ እንዳተገብረ ከሎ ንሕና እቲ ግቡእ ናይ ቤት ፍርዲ ክሶም ቀሪቡ ክቐርብሉ ዝግባእ መስርሕ ኣይሓተትናን። ስለዚ ወላ እኳ እቲ ስርዓት እውን ብኣንተብኡ እሱታት ዘይፍቅድ እንተኾነሲ እቲ ኣሜን ኢልካ ዝተባህለ ተቐቢልካ ምኽያድ እውን ከም ሓደ ድኽመት ናይቲ ህዝቢ እዩ ክትጠቕስዮ ዘለኺ። ወላቶም ቆልዑት ብኸምኡ ዓይነት ኣረኣእያ ርእይዎ ማለት ድዩ? እወ፣ እቶም ይርድኦም እዩ። ሕራይ እቲ ኣብ ተኣስረሉ ግዜ ኣይፈለጡን ነይሮም። ዳሕሪ ንኣሽቱ እዮም ነይሮም። ግን ዳሕራይ ብዙሕ ዘረባታት ክዝረብ ገለ ክሰምዑ ኣብ ደገ ብዙሕ ዘረባታት እዩ ዝዝረብ ነይሩ ብዛዕባ ስድረኦም፣ ሓቂ ዘይኮነ ነገራት ክዝረብ ከሎ ስምዖም እዩ። ኦፍ ኮርስ ዳሕራይ እቲ መንግስቲ በቲ ናቱ ናይ ወረ መንዝሒ ቻነላት ዝነበሮ ገይሩ ዘውርዮ ዝነበረ ሕማቕ ወረታት ከም ሓደ ንእሽቶ ቆልዓ ብስድራ ብዛዕባ ኣቦኻን ኣዴኻን ሕማቕ ክዝረብ ኣይትደልን ኢኻ። ዝሰምዑ ዝነበሩ ብዙሕ ሕጉሳት ኣይነበሩን። ስለዚ ዝፈልጥዎ እዮም እቲ ህዝቢ ምስ ኣብ ሓቂ ወይ ከዓ ኣብ ሕጊ ስለ ዘይሓተተ ኣብዚ ኩሉ ምውዳቕና ዘይመሕተቲኡ ምኽንያት እውን ናይ ብሓቂ ስምዖም እዩ። ዳሕራይ እቲ መንግስቲ ዝነዝሖ ዝነበረ ናይ ሓሶት ወረታት እውን እቲ ሰብ ደጊሙ ክዛረብ ከሎ ናይ ብሓቂ ስምዖም ነይሩ። ንስኺ ከም ሓትነኦም ከም ምስኦም ዘለኺ መጠን እንታይ ዝምድናኺ ምስኣቶም ከመይ እዩ? ክሳብ ክንደይ እዩ? ክሳብ ክንደይ ከ ነፃ ኮይንኩም ነዚ ርእስቲ እዚ ነዚ ምእሳር ናይ ስድራ ቤቶም ወለዶም ነፃ ኮይንኩም ተዕልሉሉ? ክሳብ ክንደይ ናይ ተልዕልዎ እቲ ርእስቲ ማለተይ ሲ ክፉት ድዩ ንክተዕልልሉ ወይስ ገና ዝሕምም ዘሳቂ ኣርእስቲ እዩ? ንክልቲኹም ወገን ማለተይ ወላ ነቶም ቆልዑ ወላ ንዓኺ። እወ ዘሕምም እዩ እቲ ጉዳይ። ግን ውዒሉ ሓዲሩ እቲ ሓቂ ከም ዝወፅእ እሞ ፅባሕ ንጎ እውን በቦኦምን በዲኦምን ክኾርዑ ከም ምዃኖም እየ ኩሉ ግዜ ክነግሮም ዝፍትን። ዳሕራይ ንኣሽቱ ስለ ዝነበሩ ብዙሕ እንታይ ይመስል ነይሩ ጴጥሮስ ወይ ኣስቴር እውን ከመይ ነይራ ብዙሕ ግዜ ኣይዝክርዎን እዮም። ስለዚ ብኸምኢታት ከዕልል እየ ዝመርፅ ምስኣቶም። ንሳቶም እውን ደስ እዩ ዝብሎም ከምኡ ከዕልሎም ከለኹ። እቲ ሕማቕ ሕማቕ ነገር ሲ ብዙሕ ግዜስ ከብሎ ኣይደልን እየ ኣነ ንዕኦም ሞራል ክህቦም ብተስፋ ንኩሉ ነገር ከብልዎ ክሓልፍዎ ደኣ እምበሪ ከምዚ ኮይኖም ስድራኹም ከምዚ ገይርዎም እቲ መንግስቲ ከምዚ ገይሮም ክብሎም ሲ ኣይመረጥን እየ። ብሓሶትን ብምጥፍፋእን እቲ መንግስቲ ከም ዝኣሰሮም ግቡእ እውን እንድሕር ደኣ ገበነኛታት ዝብል ኮይኑ እቲ ገበናት ገይሮም ኢሉ ዝዛረቦ እቲ መንግስቲ ናይ ሓሶት ወረ እንድሕር ደኣ ሓቂ ከምቲ ግቡእ ኣብ ፍርዲ ከቕርቦም እዩ ዝግብኦ ነይሩ። ግን እቲ ዝብልዎ ዘለዉ ሓቂ ስለ ዘይኮነ ኣብ ቤት ፍርዲ ከቕርቦም ኣይደልን። እወ እቲ መሰሎም ኣይከፍቅደሎምን እዩ። እወ ሕጂ ንስኻትኩም ከዓ ነዚ ኩሉ ፈሊጥኩም ኣቦኹምን ኣዴኹምን ንፉዓት ናይ ንነፃነት ተጋደልቲ ሕጂ እውን ናይ ሓርነት ተጋደልቲ ከም ምዃኖም ኣሚንኩም ፅባሕ ንጎ እቲ ሓቂ ወፂኡ ንሳቶም እውን ነፃ ተለቂቖም ክትኮርዕሎም ከም ምዃንኩም ጥራይ ኢኹም ክትዝክሩ ዘለኩም። ኩሉ ዝበሃል ነገር ክሰምዕዎ ከም ዘይብሎም ሓሶት ከም ምዃኑ ንሱ እየ ኩሉ ግዜ ንሱ እየ ዝደጋግመሎም። ሰብ ዝበለ እንተበለ ንዓኹም ክትንክፈኩም የብሉን፣ ሞራልኩም ክትንከፉ የብልኩምን። ብትምህርቶም ንፉዓት ክኾኑ ከም ዘለዎም፣ ፅባሕ ንጎ ስድረኦም ወፂኦም እውን ብኦም ክሕበኑ ክሕበኑ ክፅዕሩ ከም ዘለዎም እየ ዘተባብዖም። ምስ ካልኦት በብግዚኡ ንሰምዖ ኣሎ ናይ ካልኦት ሕዩራት እሱራት ኣብ ውሽጢ ኣብ ደገ ዘለዉ ቆልዑቶም ገለ ምስ ከምኣቶም ርክባት ህልዎም ዶ ኸውን? ማለትኪ እቶም ደቂ እሱራት ኣብ ደገ ደለዉ ይራኸቡ ዶ ማለትኪ ዲኺ? እወ፣ ነንሕድሕዶም ምናልባሽ ከም ከቃርቦም ይኽእል ዶ ኸውን ንባዕሉ እሱ እቲ ጉዳይ? ክሳዕ ሕጂ እኳ ብዝተፈላለየ ጉዳይ ምርኻብ ተደይ ኮይኑስ ኣብ በቲ ጉዳይ ናይ ስድርኦም ክሳዕ ሕጂ ይረኣኹን። ሕጂ ግን ጀሚሮም ኣለዉ ክራኸቡ ንሓድሕዶም ብዛዕባ ስድራይ ጉዳይ ስድራ ቤቶም ንኽዘራረቡ ጀሚሮም ኣለዉ። ዝሓለፈ እዋን ከምቲ ዝረኣኽዮ ኣብ ኢንተርነት እውን ኢብራሂም ወዲ መሓመድ ሸሪፎ ንመኣዛ ከዓ ጓል ጴጥሮስ ሰሎሞን ኣቢሎም ኣለዉ። ነቶም ካልኦት እውን ክስዕብ ተስፋ ንገብር። እወ፣ ጽቡቕ ምኾነ ነይሩ። ንዓኣቶም መንፈሲ ምኾኖም፣ ነንሕድሕዶም እውን ዝያዳ ክረዳድእሉ ክእሉ ኮይኑ ስማዓኒ። ከመይ ክመጽእ እቲ ፍታሕ ይረኣየኪ? ምናልባሽ ናብዛ ሕቶ እዚኣ መምጽኤ እንታይ እዩ? ንስኺ እውን ክትዕዘብዮ ከም ዝጸናሕኪ፣ ወላ ሕጂ እውን ክትጠቕስዮ ጸኒሕኪ፣ እቲ ናይ ተቃውሞ ቃልሲ ዝያዳ ሕጂ እዩ እንዳዓበየ ዝመጽእ ዘሎ፣ እንዳጎልሐ ዝመጽእ ዘሎ። ወላ እውን ኣብዛ ወርሒ እዚኣ ናይ መዓልቲ እሱራት ዝኽሪ ኣብ ንገብረሉ ዝጸናሕና፣ እንድዒ እስኺ ትብልዮ እምበር፣ ሎሚ ዓመት ዝያዳ ህዝቢ ኣብቲ ዝኽሪ ዝተሳተፈ ኮይኑ ሰሚዑኒ። ዝያዳ ማዕከናት ዜናታት ይዛረባሉ ኣለዋ። ናብ ጽቡቕ ኣንፈት ንኸይድ ዘለና ኮይኑ ዶ ስማዓኪ? ወይ እቲ ፍታሕ ቀልጢፉ ንኽመጽእ ወይ ኣብቲ ክንበጽሖ ንደሊ ንኽንበጽሕሲ እንታይ ኢና ክንገብር ዘለና ኢልኪ ትሓስቢ? ብኸመይ እዩ ክመጽእ ዝኽእል? ክሓጽር ዝኽእል እቲ ግዜ ማለት እየ። እወ፣ ከምኡ ይመስል። ሕጂ ምናዳ ብደገ እቲ ቁጽሪ ናይ ደላይ ፍትሒ እንዳበዝሐ ይኸይድ ከም ዘሎ ይረኣየካ። እቲ ናይ ሰብኣዊ መሰል ተጣበቕቲ እውን ከምኡ እንዳበዝሐ፣ እቲ ጉዳይ እውን ኣውራ ናብኡ እዩ ዝብል ዘሎ። እዚ ንሪኦ ዘለና እውን ናይ ስደተኛታት ጉዳይ እንዳበዝሐ ምኻዱ፣ እቲ ሰብ ኣውራ ሕጂ እቲ ናይቲ ስርዓት ኣሰቃቒ ምሕደራ ክሳዕ ክንደይ መሪርዎ ከም ዘሎ ነቲ ሰብ እንዳተረድኦ ይኸይድ ኣሎ ብል ኣነ፣ እቲ ኣብ ደገ ዘሎ ሰብ። ሕጂ እቲ ጉዳይ ከዓ ምስዚ ሕጂ እውን ናይ ኮሚሽን ኦፍ ኢንኳይሪ ዝግበር ዘሎ፣ መርማሪ ሽማግለ ናይ ውድብ ሕቡራት ሃገራት፣ እወ። ተቢሉ ዘሎ እቲ ጉዳይ እንድሕር ደኣ ብኡ ደፊእናሉ ኩላትና፣ ጉዳይ ናይ ስደተኛታትን ጉዳይ ናይ እሱራትን ብኡ ልዒልና እንድሕር ደኣ ጎስጒስናሉስ ነዚ ዘይከሓድ ሓቂ እዩ፣ ኖ? ኩሉ ሰብ ዝሪኦ ዘሎ፣ ዓለም ሙሉእ ዝሪኦ ዘሎ ጉዳይ ስለ ዝኾነ ናብ ጽቡቕ መገዲ ንኸይድ ኣለና ኢለ ይግምት ኣነ። ኦኬ። ኣለኪ ገለ ሓበሬታ ምናልባሽ ድሒሩ ዝመጸ ብዛዕባ ኣስቴርን ጴጥሮስን ገለ ዝመጸኪ ሓበሬታ ኣሎ? እንታይ ኣሎ ኩነታቶም ትፈልጥዮ ሕጂ ብዚ ሰዓት እዚ? ወላ ሓንቲ ሓበሬታ የብልናን። እቲ መንግስቲ ኮነ ኢሉ ሓበሬታት ንኸይንረክብ ኩሉ መገድታት ዓጽይዎ እዩ። ንስድራ ቤት ንኸይርእዩ ደቆም እውን ኣደይ ሓቲታ ነይራ፣ ኣትሊስት ደቃ ከማን ክርእይዋ እንድሕር ደኣ ዝኽእሉ ኮይኖም ተባሂሉ፣ ከምኡ ዝብል መምርሒ ይመጸናን ኢሎም ዓጽዮማ እዮም። ድሕሪ ሕጂ እውን ናብዚኣ ገጽኪ ከይትመጺ፣ ከምኡታት ሕቶ ከይትሓቲ ተባሂላ እያ። ወላ ሓንቲ ደሃይ ንረኽበሉ መገዲ የብልናን። እታ ሓደ ግዜ ኣብ ኢንተርቪው ናይ ደጀን ዝሰማዕናያ ተዘይኮይና፣ ካልእ ወላ ሓንቲ ወረ የብልናን። ከምኡታት ካብ ቤት ማእሰርቲ ዝወጹ ድዩ ተዘይኮይኑስ ወላ ሓንቲ ካልእ ደሃይ የብልናን። ፍሉይ ነገር የለን። ኖ። ሕራይ፣ መቸም ኩሎም ከምቲ ንስኺ ቀዲምኪ ክትብልዮ ዝጸናሕኪ ሓቦ ገይሮም ብተስፋ ክጸንሑና ኩላቶም እቲ ነገር ክውዳእ ተወዲኡ ክንሪኦ ኩላህና ናይ ኩላህና ጸሎትን ተስፋን እዩ። ምናልባሽ ነዚኣ ዕላልና መደምደሚት ናብ ሰማዕትና ኣብ ውሽጥን ኣብ ግዳምን ዘሎ ህዝብና ብምሉኡ ማለት እዩ። ከምኡ እውን ንሳቶም ባዕሎም ጴጥሮስን ኣስቴርን ምስ ብጾቶም ሰምዑና ህልዉ። ስለዚ በዚ ኣጋጣሚ እዚ ዝኽሪ መበል 13 ዓመት መዓልቲ እሱራት እንታይ ክትብልዮ ትደሊ ወይ ክተመሓላልፍዮ ትደሊ መልእኽቲ ወይ ለበዋ ወይ ክተካፍልዮ ትደሊ ዝኾነ ነገር ተልዩ ዕድል ክበኪ። ሓራይ። መጀመርያ ንህዝቢ ኤርትራ ከመሓላልፎ ዝደሊ መልእኽቲ ንኹሉ ህዝቢ ኤርትራ ክብሎ ዝደሊ ንፍትሕን ንሕግን ሕጂ እውን እንተኾነ ክንሓትት ከም ዘለና እየ ዝምሕፀን። ዝኾነ እሱር መሰል ናይ ድምፁ ከስምዕ ኣብ ፍርዲ ክሲ ቀሪብዎ ኣብ ቤት ፍርዲ መፂኡ ነብሱ ክከላኸልን እቲ ናይ ምክልኻል መሰሉ ክሕለወሉ ክንሓትት ከም ዘለና፣ ዋላ ገበነኛ ኹን ኣይኹን መሰል ኣለዎ ክከላኸል ነብሱ። ንሱ ንዕኡ ክንጣበቕ ከም ዘለና፣ እዚ ጉዳይ እዚ ንሕግን ንፍትሕን እንድሕር ደኣ ዘይተሲእና ካብዚ ዝገድድ እውን ክመጽእ ከም ምዃኑ፣ መሰል ናይ ወዲ ሰብ ክሕሎ ክንሓትት ኣለና ነቲ መንግስቲ። ሱቕ ስለ ንብል ተኣስረ ሱቕ ንብል፣ ውላድካ ኣበይ ኣሎ፣ ኣበይ ኣሎ ውላደይ ኢልካ ደይሕተተሉ ንምንታይ እዩ? ዘዝኣኸለ ውላድካ ተተመንጢሉ ኸይድ ኣበይ ንዓመታት ከርተ ትብል ንምንታይ? ነዚ ዲና ደቅና ወሊድና ዓቢናዮም? ህይወቶም መዓስ እዮም ናይ ህይወቶም ክገብሩ? ስለዚ መሰል ናይ ወዲ ሰብ ዝሕለወሉ ስርዓት ንክቐውም ኩላትና ብሓባር ክንትስእ ከም ዘለና እዛ ማሕፀን ነቶም ንዓመታት ኣብ ጸልማት ኣብ ጎዳጉዲ ኣብ ፈቐዶ ቤት ማእሰርቲ ተዳጒኖም ዘለዉ ከዓ ንሕና ለይትን መዓልትን ብኣኻትኩም ኢና ንሓስብ፣ ናታትኩም ጉዳይ ክሳዕ ዘይተፈትሐ ከዓ ከም ዘይንድቅስ እየ ቃል ክኣትወሎም ዝደሊ። ኣጆኹም በርትዑ። ሓቦ ቀሪቡ እዩ ከዓ ግዜ ሕጂ ኣጆኹም ክብል እየ ዝደሊ። ብተስፋ ነቶም ኣብ ደገ ዘለዎም ኣሕዋቶም ፈተውቶም ደቆም ክርኢ ኢሎም በርቲዖም ነዚ ኩሉ ጤሮም ክሓልፍዎ እየ ዝላቦን ዝምሕፀንን። የቐኒለይ ፌቨን። የቐኒልና ጽዳል ከዓ ጥዑም ልዕላል ለባም ምኽሪ ሂብ ክፋኒኸና ኣለኺ። የቐኒልና። ንዓኽን ንቆልዑት ከዓ ብምልኦም ጸሎትኩም ክሰምረልኩም ንምነይ። ካልእ መዓልቲ ብኻልእ ትሕዝቶ ክንዕልል ከዓ ተስፋ ገብር። የቐኒልና። ኣሜን። የቐኒለይ። ቻው። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማ የይሓሚማ፣ ምዕራም ኢልኩም ዶ ካብ መን ይጸገማ? ውሽጢ ውሽጢ ቃንዛ ዘለና ንውስኸላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንጠር ምስ ወለደ ቁስላዩ ዝጉዳ ዳሕራይ ዝገደደ። ዕዳጋ ኸሲላት ጭርጭር ዓበደ ይዘንብ ደኾይኑ ኩሉ ዝነጎደ። ሓይልና ጥምረት እዩ ተሳኒና ንዕየ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ስለዚ ንሕና ደለይቲ ፍትሒ ወለዶ ቀደም ወለዶ ሎሚ ንኽሕሳ ዶ ልባ ነረስርሳ ንኣልዮ ዶ ሓዘን ዘሎ ከርሳ ንላዘብ ዶ መሊሱ ኸይበሳ ማማ ትሕመም ንፈውሶ ፍልም ማማ ትሕመም ከይገድድ ጸገማ። እኽኽታ ንብዓትን ኣስዒቡላ ሕማም ሕጅስ ተመኒዋ በዚሑ ምጽማም ንብዓታ ሓቢዝና ስሊኣ ንቆንዞ ዝተረፈ ይትረፍ ዋኒና ንሓዞ ፈውሳ ነጊርናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእዛና የጽመማ ነዊሑ መዘዙ ማማና ተኽቲማ ተዘይተበጊስና በውርን ሕሳስ ግድን ማማ ሓውያ ማለት ኣበድን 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 ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። እኽኽታ ንብዓትን ኣስዒቡላ ሕማም ሕጅስ ተመኒዋ በዚሑ ምጽማም ንብዓታ ሓቢዝና ስሊኣ ንቆንዞ ዝተረፈ ይትረፍ ዋኒና ንሓዞ ፈውሳ ነጊርናዩ ኣይንነውሕ ጉዕዞ። ኣንቱም የሕዋት እዚ ድምፂ መድረኽ ኤርትራውያን እዩ። ዝኸበርኩም ተኸታተልቲ መደባት ድምፂ መድረኽ፣ ድምፂ መድረኽ ካብ ዝመጽእ ሓሙስ 2 ጥቅምቲ 2014 ኣትሒዛ ወትሩ ሓሙስ ንፍርቂ ሰዓት ንመንእሰያት ዝምልከት ፍሉይ መደብ ከም እተቕርብ ሓጎስ ተበስር። እዚ ጉዳይ መንእሰያት ዘተኩር መሃሪ፣ ሓባርን ኣዘናጋዕን መደብ መንእሰያት ሓሳብ ሓድሕድ ዝለዋወጥሉ፣ ዝሳተፍሉን ተመክሮ ዝቐስሙሉን ናይ ዘተ መድረኽ ንክኸውን እዩ እቲ ዕላማ። ኣብዚ መደብ እዚ ንያታውን ባህላዊ ኩነታት ህዝብና ዝምልከት ባህላዊ ክብርታትና፣ መንእሰያት ኣብ ዝተፈላለየ ዕድመን መዳያት ህይወትን ንዘጋጥሞም ተመክሮ ዘዘንትውሉ ትረኻ ፍጻሜታት፣ ከምኡውን ደሃይ ውሽጥን ስደትን ዝድህስስ መደባት ተመክሮ ክህሉ እዩ። እዚ ተሳተፍቲ ብዝፈልጥዎን ዝመልክዎን ቋንቋ ከበርክትሉ ዝኽእሉ፣ ንኣበርክቶን ተሳትፎን መንእሰያት ተኣማሚኑ ዝጅምር ዘሎ መደብ እዚ፣ ኣብ ጉዕዞ ብሓሳባትን ርእይቶን ሰማዕቱን ንሃብተመ መኣዲ ዘተን ልዝብን መንእሰያት ከም ዝኸውን ብልዑል ተስፋ ይጅምር ኣሎ እሞ፣ ደገፍኩም ከይፍለዮ ይምሕጸን። ፈላሚ መደቡ ኸኣ ንዝኽሪ ህልቂት ዜጋታትና ኣብ ላምፔዱዛ ወፊዎ ኣሎ። ሓሙስ ድሮ ዓመት ዝኽሪ ላምፔዱዛ ኣብ ድምፂ መድረኽ ምስ መደብ መንእሰያት የራኽበና። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ብሰንኪ ሃይማኖታዊ ምርጫኦም ኣብ ኣብያተ ማእሰርቲ ስርዓት ህግደፍ ዝሳቐዩ ዘለዉ ኤርትራውያን ዜጋታት ኣብ ዝበኣሰ ጥዕናዊ ኩነታት ከም ዝርከቡ ተሓቢሩ። ብሰንኪ ኣብ ሃገሮም ዘሎ ጸጥታውን ፖለቲካውን ዘይምርግጋእ ናብ ሃገራት ምዕቡል ዓለም ተሰዲዶም ዕቑባ ናይ ዝሓቱ ኤርትራውያን ዝርከብዎም ስደተኛታት ቁጽሪ ኣብ ዝለዓለ ብርኩ በጺሑ ምህላው UNHCR ኣመልኪቱ። ስርዓት ህግደፍ ምስ እዋናዊ መንግስቲ ግብፂ ዘርእዮ ዘሎ ናይ ምድንጋጽ መርገጺታት ልዕሊ ካልእ እዋን በሪኹ ምህላው ተቓሊሑ። ዜና ብዝርዝር። ብሰንኪ ሃይማኖታዊ ምርጫኦም ኣብ ኣብያተ ማእሰርቲ ስርዓት ህግደፍ ዝሳቐዩ ዘለዉ ኤርትራውያን ዜጋታት ኣብ ዝበኣሰ ጥዕናዊ ኩነታት ከም ዝርከቡ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። እቶም ካብ 10 ክሳብ 15 ዓመታት ብዘይ ዝኾነ ፍትሓዊ መስርሕ ኣብ ካልኣይ መደበር ፖሊስ ስርዓት ኢሳያስ ማለት ኣብ ካርሸሊ ተዳጒኖም ዝርከቡ ምእመናን እሱራት ኣብ ጸበብቲ ቸላታት ብዘይ ዝኾነ ናይ ዕረፍትን ምንቅስቓስን ሰዓታት ተቋሪኖም ስለ ዝውዕሉ ኣብ ዝለዓለ ብርኪ ጥዕናዊ ጸገማት ከም ዝርከቡ ምንጭታትና ካብቲ ናይ መዳጎኒ ቦታ ብሰንኪ ጸቢብ ኣተሓሕዛ ናብ ኣፋፌት ሞት ተቓሪቡ ናብ ናይ ገዛ ማሕዮር ዝተመሓላለፈ እሞ ብ24 መስከረም 2014 ናብ ውሑስ ቦታ ግዒዙ ዝርከብ ውልቀ ሰብ ዝረኸብዎ ሓበሬታ ምርኩስ ብምግባር ኣረጋጊጾም። እቲ ስሙ ዛጊት ክጥቀሰሉ ዘይመረጸ ዜጋ ኣብ ዝሃቦ ኣቃላዒ ሓበሬታ ልዕሊ 14 ዓመትን መንፈቕን ከም ዝተዳጎነን ሓያሎ ተኸታተልትን ኣሰቀቕትን መርመራታት ከም ዝሓለፈን እዚ ኢሰብኣዊ ኣተሓሕዛ ኣብ ጥዕንኡ ብዘስዓበሉ ጸገማት ጉዳዩ ኣብ ናይ ገዛ ማሕዮር ኮይኑ ክረአ ኣብ ዝተወሰነሉ ከዓ ብደለይቲ ፍትሒ ናብ ውሑስ ቦታ ብሰላም ክግዕዝ ሓገዝ ከም ዝተገብረሉ ንምንጭታት ድምፂ መድረኽ ኣብ ዝሃቦ ቃል መስኪሩ። እቲ ግዳይ ኣብ ሓበሬትኡ ብሰንኪ ሃይማኖታዊ ግዴትኦም ኣብቲ ምስ ኢትዮጵያ ዝነበረ ዶባዊ ኩናት ኣይተሳተፍኩምን ተባሂሎም ብጥርጠራዊ ክሲ ኣብ ኣብያተ ማእሰርትታት ኣስመራን ዓዲ ዃላን ተቐይዶም ዝጸንሑ 16 ኤርትራውያን ኣብ ምጽዋዕ ናብ ዝርከብ ቤት ጽሕፈት ሃገራዊ ድሕነት ኣብ ትሕቲ ጽኑዕ ሓለዋ ተጸዊዖም ብወዲ በየነን ስኮሎፍን ዝበሃሉ ኣባላት ጸጥታ ነቲ ካብ ቤት ጽሕፈት ፕሬዚደንት ዝተሰደ ካብ 22 ክሳብ 27 ዓመት ናይ ማእሰርቲ ፍርዲ ከም ዝተበየነሎም ዝሕብር ደብዳቤ ከም ዝተነበሎም ኣቃሊዑ። ምዚ ኣብ ዝዛመድ ዜና እውን ኣብ ዓዲ ኣበይቶ ዝበትኡ ብሕሱም ማህረምቱን ጭኮናኡን ዝፍለጥ ብጸሮና ዝጽዋዕ ሚካኤል ዝተባህለ መርማሪ ስርዓት ህግደፍ ብ24 መስከረም 2014 ምስ ተሓጋገዝቱ ንሓደ እሱር ጨፍጪፎም ህይወቱ ከም ዘስኣንዎን ንስድርኡ ከዓ ባዕሉ ነብሱ ከም ዘሕለፈ ምሲሎም ከም ዘርድእዎምን ምንጭታትና ካብቲ ቤት ማእሰርቲ ብዝሓለፈሎም ሓበሬታ ኣረጋጊጾም። ብመሰረት ሓበሬታ ምንጭታትና ስድራ ናይቲ ግዳይ ሬሳ ወዶም ክቕበሉን ግቡእ ስርዓተ ቀብሪ ክገብሩሉን ናብ ዝጠለቡሉ ንነዊሕ ሰዓታት ተዳጒኖም ካብቶም ነቲ ኣሰቃቂ ተግባር ዝፈጸሙ ኣባላት ጸጥታ ናይ ምፍርራሕ ስጉምትታት ከም ዝተዋህቦም ክፍለጥ ተኻኢሉ ኣሎ። ስርዓት ኢሳያስ ነዞም ከም በዓል ሚካኤል ዝኣመሰሉ ህይወት ሰላማዊ ዜጋ ክወስዱ ዘይሽግሮም ግዝያውያን መጋበርያታቱ ዝደለይዎ ግፍዕታት ከተግብሩ ቀይዲ በተኽ ዝኾነ ባይታ ከም ዝፈጥረሎም ብምሕባር እዞም መጋበርያታት እዚኣቶም ግዜኦም ምስ ኣኸለ ንባዕሎም ግዳያት ናይቲ ዝሰርሕሉ ዘለዉ ስርዓት ከም ዝኾኑ ዘመልከቱ ምንጭታትና ከም መርኣያ ናይዚ ጆን ጋላንን ኢድሪስን ዝተባህሉ ኣቐዲሞም መጋበርያ ናይዚ ስርዓት ዝነበሩ ጨካናት መርመርቲ ኣብዚ እዋን እዚ ኣብ ቤት ማእሰርቲ ሰምበል ኣብ ካሜራ 7 ተደርብዮም ከም ዝርከቡ ኣቃሊዖም። ምንጭታትና ኣብ መወዳእታ ምስ ዝቐታለ ስርዓት ተጸጊዖም ህዝቦም ዝብድሉ ዘለዉ ወገናት ኣብ ነብሶም ተመሊሶም ጸገማት ህዝቢ ከም ጸገሞም ወሲዶም ሓለይቲ ተደናገጽቲ ዜጋታት ክኾኑ ጸዊዖም። ብሰንኪ ኣብ ሃገሮም ዘሎ ጸጥታውን ፖለቲካውን ዘይምርግጋእ ናብ ሃገራት ምዕቡል ዓለም ተሰዲዶም ዕቑባ ናይ ዝሓቱ ዘለዉ ኤርትራውያን፣ ሶርያውያን፣ ኣፍጋኒስታውያንን ኢራቃውያንን ቁጽሪ ኣብ ዝለዓለ ብርኩ በጺሑ ምህላው ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት UNHCR ኣብ ሳልስቲ እዚ ብዘውፅኦ ወግዓዊ መግለጺ ኣመልኪቱ። እቲ ኣህጉራዊ ትካል ኣብ መግለጺኡ ኣብ መፋረቕ ናይዛ ሒዝናያ ዘለና ዓመት 2014 ጥራይ ልዕሊ 330,000 ዜጋታት ኤርትራን ዜጋታት ሃገራት ማእከላይ ኤዥያን ናብ ሃገራት ኤውሮጳን ሰሜን ኣሜሪካን ተሰዲዶም ዕቑባ ከም ዝሓተቱ፣ እዚ ኣሃዝ እዚ ምስ ኣብ ዝሓለፈ ዓመተ 2013 ዝነበረ ፍቕዲ ስደተኛታት ጠለብቲ ዕቑባ ክነጻጸር እንከሎ ድማ ብ24 ሚእታዊት ክብ ኢሉ ምህላው ኣፍሊጡ። እዚ ኣሃዝ እዚ ኣብ ምዝዛም ናይዛ ሒዝናያ ዘለና ዓመት እውን ብዕጽፊ ከይዛየደ ከም ዘይተርፍ ዘገንዘበ እዋናዊ ጸብጻብ UNHCR፣ ኣብ ሃገራት ኤውሮጳን ሰሜን ኣሜሪካን ካብ ወርሒ ሰነ 2014 ዛጊት ውሳኔ ዘይተዋህቦም ጠለባት ዕቑባ ናይ ኣስታት 320,000 ካልኦት ስደተኛታት ከም ዘለዉ እውን ኣተሓሳሲቡ ኣሎ። ካብ መንግስትታት ናይተን ብጻዕቂ ዕቑባ ዝሕተተለን ዘሎ ኣስታት 44 ሃገራት ምዕቡል ዓለም ንዝተረኽበ ሓበሬታ ምርኩስ ብምግባር ዝተዘርግሐ እዋናዊ ጸብጻብ UNHCR፣ ክሳብ ምዝዛም ዓመተ 2014 ዕቑባ ናይ ዝሓቱ ስደተኛታት ጠቕላላ ቁጽሪ ኣስታት 700,000 ክበጽሕ ምዃኑ ብምእማት፣ እዚ ኣሃዝ እዚ ሃገራት ኤውሮጳን ሰሜን ኣሜሪካን ኣብ ውሽጢ ዝሓለፉ 20 ዓመታት ገጢምወን ዘይፈልጥ ተርእዮ ከም ዝኾነ ኣፍሊጡ። ላዕለዋይ ሓላፊ ናይቲ ኣህጉራዊ ትካል ኣቶ ኣንቶኒዮ ጉቴሬስ ነቲ ኩነታት ኣመልኪቱ ብዝሃቦ መግለጺ፣ ኣብ ዞባ ቀርኒ ኣፍሪቃን ማእከላይ ኤዥያን ንዘሎ ዘይምርግጋእን ፖለቲካዊ ጸቕጥን መሰረታዊ ፍታሕ እንተዘይተናድዩሉ፣ ዋሕዚ ስደተኛታት ናብ ምዕራባዊ ዓለም ከቋርጽ ከም ዘይኮነ ብምትሕስሳብ፣ ብቐጻሊ ዋሕዚ ስደተኛታት ዝሽገራ ዘለዋ ሃገራት እውን ምስ ግዜ መጻኢአን ንምውሓስን ቁጥቢ ተፈጥሮኣዊ ጸጋታት ንመጻእቲ ወለዶታተን ከገድሰን ስለ ዝኾነን፣ ጉዳይ ስደተኛታት ኣብ ሃገረን ኣሉታዊ ፍታሕ ከናድያሉ ከይጀመራ ከም ዘይተርፋ ዘለዎ ስክፍታታት ኣተንቢሁ። እቲ ላዕለዋይ በዓል ስልጣን ወሲኹ፣ ኣብ ከም ጀርመን፣ ሕቡራት መንግስታት ኣሜሪካ፣ ፈረንሳ፣ ቱርክን ጥልያንን ዕቑባ ናይ ዝሓቱ ዘለዉ ስደተኛታት ፍቕዲ ብዘሰንብድ ዓቐን ይብርኽ ምህላው ብምግንዛብ፣ ኣብ ከም ሃንጋሪን ፖላንድን ዝኣመሰላ ሃገራት ማእከላይ ኤውሮጳ፣ ከምኡ እውን ኣብ ኣህጉር ኣውስትራልያ ግና ቁጽሪ ሓተቲ ዕቑባ ብዕጽፊ ከም ዝነከየን፣ እዚ ኸኣ እተን ሃገራት ክኽተልኦ ጀሚረን ብዘለዋ ተረርቲ ፖሊሲታት ኣብ ጉዳይ ስደተኛታት ከም ዝኾነ ኣስሚሩሉ። ጉዳይ ኤርትራውያን ስደተኛታት ኣህጉራዊ ዝርግሐ ይሕዝ ከም ዘሎ ዘይሓበአ እዋናዊ መግለጺ UNHCR፣ እዚ ኸኣ ኣብ ውሽጢ እታ ሃገር ዘሎ ካብ ኲናትን ሽበራዊ ንጥፈታትን ብዝብእስ ጸቓጢ ምሕደራ ዝስዕብ ዘሎ ምዃኑ ብምትሕስሳብ፣ ኣህጉራዊ ማሕበረሰብ ዓለም ብሓፈሻ፣ እተን ብዋሕዚ ኤርትራውያን ስደተኛታት ዝሽገራ ዘለዋ ሃገራት ምዕቡል ዓለም ከኣ ብቐንዱ፣ ነዚ ኩነት እዚ መሰረታዊ ፍታሕ ንኽረክብ ይሰርሓ ከም ዘየለዋ ነቒፉ። ብመሰረት ጸብጻብ ላዕለዋይ ኮሚሽነር ስደተኛታት ውድብ ሕቡራት ሃገራት UNHCR፣ ዓመታዊ ልዕሊ 3,000 ኤርትራውያን ኣብ ሃገሮም ብሰንኪ ዘሎ ቀታሊ ምሕደራ ጎረባብቲ ሃገራት ብምስንጣቕ ናብ ምዕራባዊ ዓለም ከም ዝግዕዙ፣ ኣብ ጉዕዞኦም ከኣ ግዳያት ሓያሎ ተፈጥሮኣዊ ሓደጋታት ኮይኖም ካብ ህይወት ምስኣን ክሳብ ዘይሓዊ ስንክልና ከም ዘጓንፎም ይፍለጥ። ስርዓት ህግደፍ ምስ እዋናዊ መንግስቲ ግብጺ ዘርእዮ ዘሎ ናይ ምድንጋጽ መርገጺታት ልዕሊ ካልእ እዋን በሪኹ ምህላዉ ምንጭታት ድምጺ መድረኽ ካብ ከተማ ኒውዮርክ ኣቃሊሖም። ነቲ ኣብ ከተማ ኒውዮርክ ዝቃናዕ ዘሎ መበል 69 ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ዝከታተሉ ዘለዉ ምንጭታትና ከም ዘመልከትዎ፣ ኣብቲ ኣኼባ ንኽሳተፍ ብስርዓት ኢሳያስ ተላኢኹ ዘሎ ሚኒስተር ወጻኢ ጉዳያት ናይቲ ስርዓት ኣቶ ዑስማን ሳልሕ ምስ ግብጻዊ መዘናኡ ኣቶ ሳምሕ ሾክሪ ተራኺቡ ኣብ ዝተፈላለዩ ረብሓ ክልተኣዊ ወገናት ዘውሕሱ ዛዕባታት ከም ዝተመያየጡ ክፍለጥ ተኻኢሉ ኣሎ። ስርዓት ህግደፍ ምስ ግብጺ ዘማዕብሎ ዘሎ ቅልጡፍን ተሃዋኽ ዝተሓወሶን ናይ ኣጸግዑና ርክባት ብዙሕ ትንተናታት ይወሃቦ ከም ዘሎ ዘመልከቱ ምንጭታትና፣ እዚ ስርዓት ኢሳያስ ክሳብ ክንደይ ካብ ዞባዊ መድረኽ ተነጺሉ ኣብ ንኡሳን ናይ ዘራይ ምርካብ ኣማራጺታት ይሃልኽ ምህላው ዘመስክር ከም ዝኾነ ዘነጽር ምዃኑ ኣተሓሳሲቦም። ውልቀ ሰብ ኢሳያስ ብ11 መስከረም 2014 ተልእኹኡ ዛጊት ዘይተነጸረ ዘይወግዓዊ ምብጻሕ ምግባሩ ዘዘኻኸሩ ምንጭታትና፣ ጽንጽንታኣዊ ዕላማ ናይቲ ዑደት፣ ኢሳያስ ነቲ ካብ ጎረቤት ሃገር ኢትዮጵያ ክመጻኒ ይኸውን እዩ ዝብሎ ክሳብ ወተሃደራዊ ስጉምቲ ዝኸይድ ስግኣት ንምዝላቕ፣ ብጉዳይ ዋንነት ፈለግ ኒል ኣብ መንጎ ግብጽን ኢትዮጵያን ሳዕሪሩ ንዘሎ ስትራቴጂካዊ ምስሕሓባት ክኸስበሉ ንምህቃን ከም ዝኾነ የገንዝቡ። እዚ ጉዳያት ወጻኢ ስርዓት ህግደፍ ምስ ግብጻዊ መዘናኡ ዘካየዶ ርክብ እምበኣር፣ ቀጥታዊ ምስክርነት ናይቲ ስርዓት ኢሳያስ ምስ ግብጺ ከደላድሎ ዝደሊ ዘሎ ኩለንትናዊ ዝምድና ከም ዝኾነ ምንጭታት ድምጺ መድረኽ ኣስሚሮምሉ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና ንሎሚ ኣብዚ ክንሰናበተኩም። ክትከታተልዎ ከም ዝጸናሕኩም ከኣ ካብ ጽባሕ ሓሙስ 2 ጥቅምቲ ጀሚሩ ኣብ መንእሰያትና ዘተኮረ ሓድሽ ሰሙናዊ ፈነወ ድምፂ መድረኽ ብሳተላይት ክጅምር ምዃኑ ደጊምና ነዘኻኽረኩም። ንሕና ኸኣ ካብዚ ካብ መደብ ትግርኛ ዓርቢ ምሸት ኣብ ዝኽሪ ህልቂት ላምፔዱዛ ዘተኮረ መደብ ሒዝና ክንምለሰኩም ኢና። ክሳብ ሽዑ ሰናይ ቅነ።